ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንኹልና ኣብ ጉዕዞ ህይወት ክትጠቕመና ትኽእል እያ ዝበልኩዋ እየ ሒዘ ቀሪበ ዘለኹ። ሎሚ ንሪኣ ውሕልልቲ ሰበይቲ ትበሃል ከመይ ዝበለት እያ ትብል ኣርእስቲ እያ። መቸም ውሕልልቲ ሰበይቲ፣ ጽብቕቲ ሰበይቲ፣ ንፍዕቲ ሰበይቲ እንተላ ኣብ ሓዳር ካብኡ ዝበልጽ ጸጋ ክህሉ ኣይክእልን እዩ። እቲ ዝበለጸ፣ እቲ ዕድለኛ ዝበሃል ሰብኣይ ድማ ውሕልልቲ ሰበይቲ፣ ተፍቅሮን ትሓልየሉን ሰበይቲ ኣብ ገዛ እንተላቶ ጥራይ እዩ። ስለዚ ውሕልና መቸም ብተፈጥሮ ዝወሃበካ ክኸውን ይኽእል እንድዩ። እቲ ዝበለጸ ግን ባዕልና ተማሂርና መልሚልና ከነዕብዮ ንኽእል ምዃንና ክንኣምን ከም ዘለና እየ ዝኣምን። ኩሉ ነገር ምሳኻ ክፍጠር ይኽእል እዩ፣ ተማሂርካ ግን ከተማዕብሎ ኸኣ ትኽእል ኢኻ። እዚ ቻነል እዚ ድማ ኣተሓሳስባና ኣብ ኩሉ ጉዕዞ ናይ ህይወት ንኽንቅይርን ንኽንልውጥን ብመንጽር ድማ እናዓበና ክንከይድ ክሕግዝ ኢለ ዘቕርቦ ትሕዝቶ እዩ። ስለዚ ሎሚ ንርእየን ሸውዓተ ኣገደስቲ ምኽርታት ንዓኺ ብልጽቲ ሰበይቲ፣ ብልጽቲ በዓልቲ ሓዳር፣ ብልጽቲ ኣደ ስድራ ንኽትኮኒ፣ ነተን ንኣሽቱ ድማ ብልጽቲ በዓልቲ ሓዳር ከመይ ዝበለት፣ ንፍዕቲ ሰበይቲ ትበሃል ከመይ ዝበለት ምዃና ንኸነፍልጥ፣ ንኽንምህር ኢለ ዘቕረብክዎ እዩ። ስለዚ ሰናይ ምክትታል ይግበረልና። ኩልና ክንመሃረላ ንኽእል ኢና ክሳብ መወዳእታ እንተሰሚዕናያ ማለት እዩ። Let's start. ቁጽሪ 1፣ እታ ዝበለጸት ሰበይቲ ትበሃል ከመይ ዝበለት እያ ምስ ዝብል፣ እታ ቀዳመይቲ፣ try to be his best friend። ብዝተኻለ መጠን እታ ዝበለጸት ሰበይቲ ነቲ በዓል ቤታ እታ ቀዳመይቲ መሓዝኡ ስለ ትኸውን እዩ። እንታይ ማለት እዩ? ዝኾነ ነገር ምስጢሩ ወይ ዝኾነ ነገር ከካፍል ተደልዩ ናበይ ይኸይድ በዓል ቤትኪ ወይ ኣፍቃሪኺ? ኣብኡ ኢኻ ትርእዮ። እንድሕር ናይ ብሓቂ እታ ዝበለጸት ሰበይቲ ዘላቶ ሰብ ናብ ካልእ ከይዱ ምስጢሩ ኣይነግርን እዩ። ካብኣ ዝቐርቦ ሰብ ስለ ዘይብሉ ቀዳመይቲ መሓዙ፣ ሰማይን ሽግሩን ጽቡቕን ቀዳመይቲ ሰበይቱ ትኸውን። ስለዚ እንታይ ማለት እዩ? ኩሉ ግዜ ሰበይቲ ወይ ከዓ ኣፍቃሪት ጥራይ ዘይኮነስ ቤስት ፍሬንድ፣ እቲ ዝቐረበን ዝጠበቐን መሓዛ፣ ብሉጽ መሓዛ ወይ ዓርክኻ እንታይ ዝበለ እዩ? ንሰብ ሽግሩ ሰሚዑ ዘይፈርዶ፣ ዘይንዕቆ፣ ዘየዋርዶ፣ ከምኡ ድማ ክሳብ መወዳእታ ሰሚዑ ኣብቲ ድንጋጸ ዘድልዮ ዝድንግጽ፣ ኣብቲ ሓገዝ ዘድልዮ ዝሕግዝ ማለት እዩ። ስለዚ ንስኺ እውን ነቲ በዓል ቤትኪ ኩሉ ግዜ ቤስት ፍሬንድ ኣብ ገዛ ከም ዘለዎ ከም ዝስምዖ ክትገብሪ እንተኽኢልኪ፣ ቤስት ፍሬንድ ናቱ ወይ ከዓ እታ ዝበለጸ መሓዙ፣ ዓርኩ፣ መሳኒቱ ኮይንኪ ኣለኺ። እዚ ድማ ኣብቲ ሓዳር እቲ ዝበለጸ ስጉምቲ እዩ። ምኽንያቱ መምስጢር ምስ ሃለወ ደገ ከይዱ ምስ ካልእ ካብ ዝማኸር ምሳኺ ክማኸር ክጅምር እዩ። እዛ ትምህርቲ እዚኣ ብዝተኻለ መጠን ንኣወዳት እውን ገምጢልና እንተርኢናያ ልክዕ ከምኡ ክንከውን ከተተባብዓና እያ። ዋላ ንሰበይቲ ወይ ንጓል ኢለ እንተገበርኳ እንተተገምጢላ ግን ንወዲ እውን ትኸውን እያ። So the one thing you should know to be the best wife or girlfriend is that you have to be the best friend. እቲ ዝበለጸት ኣፍቃሪት፣ ዝበለጸት ሰበይቲ ትበሃል እታ ዝበለጸት መሓዛን ዓርክን ክትከውን ስለ ትኽእል እዩ። If you neglect his likes, interests and emotions, you're forgetting a crucial part of romantic relationship. ስለዚ እንታይ ኢና ክንገብር ዘይብልና ኸ? ስምዒታት ናይቲ ወዲ፣ ድሌታት ናይቲ ወዲ፣ ባህግታት ናይቲ ወዲ ኩሉ ዕሽሽ ኢልካ ክትሓልፎ የብልካን፣ ክትግደሰሉ ኣለካ። ልክዕ ከምቲ ንመሓዛኺ ወይ ንዓርክኺ ኩሉ ግዜ ስምዒታቶም ተንብቦ እሞ ሕማቕ ክስምዖም ከሎ እንታይ ደኣ ኮይንካ፣ ጽቡቕ ክስምዖም ከሎ ከምሶም ትሕጎስ፣ ክሽገሩ ከለዉ ትሕግዞም። ልክዕ ኣብቲ በዓል ሓዳርኪ ኣፍቃሪኺ ድማ ከምኡ ዓይነት ልክዕ ከም ቤስት መሓዛኺ ወይ ከዓ ከም ቤስት መሓዛኻ ጌርካ ክትሪኣ ከለኻ ማለትና እዩ። When in doubt, just ask yourself, have I been a good friend lately? መዓስ ምናልባት ኣነ ጽቡቕ መሓዛ ኣለኹ ድየ የለኹን ንምፍላጥ እንታይ ኢልካ ክትሓታ ኣለካ ነብስኻ ወይ እንታይ ኢልካ ክትሓቲ ኣለኪ? ኣብ ዝሓለፈ ቅንያሲ ቤስት ፍሬንድ ኮይነ ቀንየ ዶ? እታ ዝበለጸት መሓዛ ናቱ ኮይነ ቀንየ ዶ? እንተዘይኮይነ እንታይ ኣጉዲለ ነይረ እናበልና ነብስና ቸክ ክንገብር ንኽእል። ስለዚ እቲ ዝበለጸት መሓዛ፣ እቲ ዝበለጸ ዓርኪ ንመሓዙ ቸክ እናገበረ እናተኸታተለ ከመይ ከም ዘሎ ደሃዩ ዝሓትት፣ ሽግራቱ ክፈልጥ ዝደሊ፣ ክሕግዝ ዝደሊ፣ ከዘናግዖ ዝደሊ፣ ሽግር ጥራይ ክፈትሕ ዘይኮነስ ከዘናግዖ፣ ከጻውቶ፣ ገለ ዝደሊ፣ እዚ እንተኾይንና እቲ ዝበለጸ ሓዳር ኣብ ምሕዝነት እዩ ዘሎ። ሓዳር መዓስ እዩ ዝስልቹ? እቲ ናይ ዕርክነት ኮምፖነንት እናተኣልየ ምስ ከደ እናሰልቸወ ይኸይድ። ስለዚ ከምዚ ጌርና ንድሕሪት ክንመልሶ ንኽእል። ቁጽሪ 2፣ ብልጽቲ ሰበይትን ብልጽቲ ኣፍቃሪትን ዝገብረኪ። ቁጽሪ 2 ድማ appreciate the man፣ ነቲ ሰብኣይኪ ነቲ ኣፍቃሪኺ ኣድንቕዮ፣ ኣኽብርዮ። That's very important. ስለዚ make him feel good by giving him compliment every now and then። እንታይ ማለት እዩ? ኣድናቖት ክንብል ከለና ነቲ በዓል ቤትኪ ብመልክዑ ድዩ፣ በተሓሳስብኡ ድዩ፣ ብህርኩትንኡ ድዩ፣ ብኻልኡ ኩሉ ግዜ ኣድናቖት ሃብዮ። ንፉዕ ምዃኑ ክትሕብርዮ ኣለኪ። ምኽንያቱ ኩሉ ሰብ ንፉዕ ምዃኑ፣ ትጉህ ምዃኑ፣ ኣበርካቲ ምዃኑ፣ ኣገዳሲ ምዃኑ ዘዘኻኽሮ ቃላት ይፈቱ እዩ። ንሰባት ከተድንቖም ከለኻ ኩሉ ግዜ ከም ዝፈትዉኻ ኢኻ ትገብሮም ዘለኻ። እዚ ክብል ከለኹ ክበዝሕ የብሉን። ኦቨርዱ እንድሕር ጌርካዮ መሰልቸዊ እዩ ዝኸውን። ግን ኣኣብ ግዜኡ ድማ ኣብ ዓመት ሓንቲ ግዜ ዘይኮነ ኣኣብ ግዜኡ ድማ ዝኣክል ኣድናቖት ምሃብ ነቲ ወዲ ልክዕ ጽቡቕ ከም ዝስምዖ ክገብሮ ይኽእል እዩ። እዚኣ ድማ ቁሩብ ካብታ ንወዲ ትገብረላ፣ ወዲ ድማ ኣብዝሕ ኣቢሉ ነታ ጓል ኣፕሪሼት ክገብራ ክኽእል ኣለዎ፣ ከድንቓ ኣለዎ፣ ንስራሓ ኩሉ ነበርክቶኣ፣ ንመልክዓ፣ ነከዳድና፣ ንኩሉ ነገራታ ከድንቓ ኣለዎ። ንሱ ድማ men are socially conditioned to give out compliments and not receive them። ደቂ ተባዕትዮ ብዙሕ ግዜ ንጓል ኣንስተይቲ ከነድንቕ ኣድናቖት ክንህብ ከም ዘለና ንሰምዖ ኢና። ክንቅበል ከም ዘለና ግን ብዙሕ እተን ደቂ ኣንስትዮ ክወሃባ እምበር ክህባ ብዙሕ ኣይብገሳን እየን። ስለዚ ንስኺ ነቲ በዓል ቤትኪ እውን ዝግባእ ኣኽብሮትን ኣድናቖትን ሃብዮ። However, the fact stands, it's always nice to hear nice things about ourselves። እቲ ሓቂ ግን ኩሉ ሰብ ብዛዕባ ነብሱ ጽቡቕ ነገር ክሰምዕ፣ ሰናይ ነገር ክሰምዕ ደስ ይብሎ እዩ። ስለዚ ሰናይ ነገር ክትብልዮ ተበገሲ፣ ክትብላ ተበገስ። Let him know that you are knowledgeable his efforts and appreciate him for the person that he is። ስለዚ በቲ መልክዑ ጥራይ ዘይኮነስ ብስርሑ፣ ብኣበርክትኡ፣ ብተገዳስነቱ ኣብቲ ገዛ፣ ኣብቲ ፍቕሪ፣ ኣብቲ ሓዳር ብዝገብሮ ዘሎ እውን ከም ተድንቕዮ ከተዘኻኽርዮ ክትክእሊ ኣለኪ። እዚ ድማ ኣገዳሲ ነጥቢ ኣብቲ ሓዳር ማለት እዩ። ቁጽሪ 3፣ support his dreams and his passions። እዚኣ ቀንዲ ኣገዳሲት እያ። እንታይ እያ እዚኣ ድማ? Men become truly happy if they identify their passion and are able to spend enough time on it። ሰባት ብሓፈሻ ደቂ ተባዕትዮ ይኹን ደቂ ኣንስትዮ መዓስ ዝያዳ ሕጉሳት ክኾኑ ይኽእሉ? ወኖም ዘለዓለሎም፣ ደስ ዝብሎም ህያብ ናቶም ወይ ከዓ ንዖም ባህ ዝብሎም ነገር መጀመርያ ክረኽብዎ ከለዉ፣ ረኺቦም ድማ ግዜ ኣብኡ ከጥፍኡ ከለዉ እቲ ዝበለፀ ሓጎስ ካብኡ እዩ ዝመፅእ። ኣብ ፍቕሪ ድማ ምስ ሕጉስ ሰብ ተለኻ እዩ ዝበለፀ ሓጎስ ዘሎ። ዘይሕጉስ ሰብ ከሐጉሰካ ኣይክእልን እዩ። ንባዕሉ ዘይሕጉስ ሓጎስ ክህብ ኣይክእልን እዩ። ስለዚ በዓል ቤትኪ ንክሕጎስ እንተ ሓጊዝክዮ ሓጎስ ንገዛኺ ትዕድሚ ኣለኺ። በዓልቲ ቤትካ ክትሕጎስ ተሓጊዝካያ ሓጎስ ንገዛኻ ትዕድም ኣለኻ። ኣብ ሓጎስ ዘለዎ ስፍራ ኸዓ ካብኡ ዝጥዕም ቦታ እሞ የለን። ስለዚ ነቲ ሰብኣይኪ ኩሉ ግዜ ሕልሚ ናቱ፣ ባህጊ ናቱ፣ ወኒ ናቱ እንታይ ምዃኑ ንኽፈልጥ ደግፍዮ። ምስ ረኸቦ ድማ ሓግዝዮ። ምኽንያቱ ኣብኡ ግዜ ኣጥፊኡ እንድሕር ተሓጒሱ መፂኡ ሓጎስ እዩ ንገዛ ሒዙ ክመፅእ። ስለዚ ናብኡ ሓጎስ ኣብ ዘለዎ ቦታ ንክህሉ፣ ንሳ እውን ናብ ሓጎስ ገፃ ንክትህሉ ከነተባብዕ ንሓድሕድና ኣገዳሲ ኮይኑ ይረአ ማለት እዩ። Try to be his biggest fan። ብዝተኻለኪ መጠን እታ ቀዳመይቲ ቲፎዞ ናቱ፣ ደጋፊት ናቱ፣ በቲ ናቱ ሓሳባት ትኣምንን ትድግፍዮን ቀዳመይቲ ንስኺ ክትኮኒ ኣለኪ ማለት እዩ። Don't be the girl that makes the man choose between her and his passion። እንታይ ማለት እዩ እዚ? ገለገለ ደቂ ኣንስትዮ ወይ ንዓይ ወይ ነቲ ምረፅ እናበላ ነቲ ወዲ ኣብ መንቀራቕሮ ዝእትዎ ኣለዋ። ከምኡ ኣይትኹኒ። ምኽንያቱ ምናልባት ነቲ ባህጊ ናቱ፣ ድሌት ናቱ ጎስዩ ንዓኺ ክመርፅ ይኽእል እዩ። ውሽጡ ግን ኩሉ ግዜ ክረግመኪ ምዃኑ ክትፈልጢ ኣለኪ፣ ከማርር ክነብር ምዃኑ ክትፈልጢ ኣለኪ። ስለዚ ኩሉ ግዜ እቲ ወዲ ሓሳባቱ፣ ሕልምታቱ ንኸተግብር ድፍእዮ ደኣ እምበር መዐንቀፊ እምኒ ኣይትኹኒ። ምኽንያቱ እንተዓንቂፍክዮ ተመሊሱ ነቲ ሓዳርኩም ፀገም ዳ ከምፅኣልኩም እዩ እምበር ፍቕሪ ኣየምፅኣልኩምን እዩ። ስለዚ ቀዳመይቲ ደጋፊት ናቱ። If your guy haven't found his purpose in life, then that can drive his passion, then help him to find that out። ምናልባት እቲ መፃምድትኺ፣ ኣፍቃሪኺ፣ በዓል ሓዳርኪ ሕልሚ ናቱ፣ ዕላማ ናቱ ኣብ ህይወት ዘይፈለጠ እንተኾይኑ፣ እንተዘየላልዩ ኣሎ፣ ንኸለሊ ሓግዝዮ። ምኽንያቱ እቲ ዝበለፀ ሓጎስ ኣብ ህይወት ካብ ተመክሮ ናተይ ማለት እዩ፣ ካብ ገንዘብ፣ ካብ ስራሕ፣ ካብ ገለ፣ ካብ ዝበለፀት ጓል፣ ዝበለፀ ሓዳር ካብኡ ኣይኮነን ዝመፅእ። እቲ ዝበለፀ ሓጎስ ዕላማኻ ኣብ ህይወት ካብ ምፍላጥ እዩ ዝመፅእ። እቶም ዝበለፀ ሓጎስ ዘለዎም ኣብ ህይወት ዕላማ ናቶም ሪኦም ኣብ ጉዕዞ ዕላምኦም ዝንቀሳቐሱ ዘለዉ ሰባት እዮም። ስለዚ ዕላማኻ ለሊኻ ናብ ዕላማኻ ክሰርሕ ከለኻ ሓጎስ ካብኡ እዩ ዝመፅእ። ኣብ ዕላምኡ ዝኸይድ ዘሎ ሰብ ኣብ ካልእ ክፋል ናይ ህይወቱ እውን ዕዉት እዩ። ምኽንያቱ ትርጉም ናይ ምንባር ስለ ዘለዎ፣ ንምንታይ ይነብር ከም ዘሎ ስለ ዝፈልጥ። ንምንታይ ትነብር ከም ዘለኻ እንተዘይፈሊጥካ ሕጉስ ዝኾነ ህይወት ንክህልወካ ኩሉ ግዜ በዳሂ እዩ። ግዝያዊ ሓጎስ ክህልወካ ይኽእል እዩ። ቀፃልነት ዘለዎ ሓጎስ ግን ዕላማኻ ፈሊጥካ ናብ ዕላማኻ ገፅካ ክትከይድ ከለኻ እዩ ዝያዳ ዝህሉ። ስለዚ በዓል ቤትኪ ኣፍቃሪኺ እንተዘይፈሊጥዎ ነዚ ንክረክብ ደግፍዮ፣ ሓግዝዮ፣ ነዚ እንተረኺብኩም ድማ ዝበለፀ ህይወት ክህልወኩም ይኽእል። Number 4, make him feel important. This is very important. ኩለን ነጥብታት ኣገደስቲ እየን። ስለዚ እዚኣ ራብዐይቲ ድማ ሰብኣይ ብተፈጥሮ ኣገዳሲ ናይቲ ሓዳሩ ክኸውን እዩ ዝደሊ። ነታ ሓዳር ቀንዲ ኣገዳሲ ክፋል ናታ ክኸውን ኣብ ውሽጡ ዘለዎ ድርኺት ኣለዎ። ባዮሎጂካሊ ብተፈጥሮ ኣገዳሲ ሰብ ናይቲ ሓዳር ክኸውን፣ ፀዋሪ ናይቲ ሓዳር ክኸውን እዩ ኣብ ሓንጎሉ ዘሎ። ነዚኣ ክሳብ ዘይረኸበ ሰብኣይ ድማ ብልክዕ ሰብኣይ ክኸውን ኣይክእልን እዩ ይብሉ ክኢላታት። A man wants to feel essential to you. He wants to be the first person you turn when you're genuinely needed. ስለዚ ሰብኣይኪ ወይ ኣፍቃሪኺ ኩሉ ግዜ ዝኾነ ነገር ከጋጥመኪ ከሎ ቀዳማይ መፍትሒ ናትኪ ወይ ከዓ ንፀገምኪ መፍትሒ ኢልኪ ትጥምትዮ ንሱ ክኸውን እዩ ዝደሊ። ፀገም ምስ ኣጋጠመኪ ናብ መሓዛኺ፣ ናብ ቤተሰብኪ፣ ናብ ሓውኺ ትድውሊ እንድሕር ኮይንኪ እቲ ሰብኣይ ሰብኣይ ኮይኑ ኣይስምዖን እዩ። ብኻልእ ኣዘራርባ ቀዳማይ ንፀገምኪ ደው ዝብል ንሱ ክኸውን ኣለዎ፣ ኮይኑ ክስምዖ ድማ ኣለዎ። ከምኡ ከም ዝስምዖ ድማ ክትገብርዮ ክትክእሊ ኣለኪ። እዚ ድማ በቲ ንስኺ ተርእዮ ኮሚኒኬሽንን ምስኡ ዘለኪ ዝምድና ማለት እዩ። ስለዚ ዝኾነ ነገር ኣብ ህይወትኪ ቀዳማይ ዝከላኸለልኪ ኣካል ዝድግፈኪ ምዃኑ ከተእምንዮ ክትክእሊ ኣለኪ። But ኣብዚ ሕጂ ክንጥንቀቕ ኣለና። Don't get confused. Know that your guy loves your strengths and abilities to be independent. ስለዚ እዚ ክንብል ከለና ፅግዕተኛ ጓል ይደሊ ወዲ ንብል ኣይኮናን ዘለና። እዚኣ ንፁር ክኸውን ክኽእል ኣለዎ። ናፅነትክን ነፍስኺ ዝኸኣልኪ ሰብ ምዃንኪ ብጣዕሚ የድንቕዎ እዮም። ብዙሓት ደቂ ኣንስትዮ ነድንቖ ነገር እንተሎ ነፍሳ ዝኸኣለት ጓል እያ። እንተኾነ ነፍስኺ ምኽኣል ማለት ግን ወዲ ኣየድልየንን ማለት ግን ክኸውን ኣይግባእን። ንስኺ ነፍስኺ ክትክእሊ ትኽእሊ፣ ግን ኣሎ ቦታታት ነቲ ወዲ ኣብ ህይወትካ ኣድላይነት ከም ዘለዎ ከተፍልጥዮ ክትክእሊ ኣለኪ። ሓደ ሓደ ኣዋልድ ዝጋገዮ እዚ ስራሕ ኣለወን ገለ ምስ ሃለወን ወዲሲ ዘየድልየን ኮይኑ ክስምዐን ይኽእል እዩ። ዋላ እንተዘይበልኦ እቲ ንሳተን ዘርእዮ ገፀ ባህሪ ወዲ ከም ዘየድልየን፣ ከምኡ እንድሕር ኮይኑ እቲ ወዲ ምናልባት መፂኡ ኣብቲ ህይወት ዘድልዮ ምስ ረኸበ ክኸይድ ምዃኑ ክንፈልጥ ኣለና። ስለዚ ነቲ ወዲ ኣብቲ ገዛ ኣብቲ ህይወትኪ ኣድላይነት ከም ዘሎ ከተእምንዮ ክትክእሊ ኣለኪ። Simply put, men have a biological drive to feel needed, to feel important and to provide for the woman he cares about. ስለዚ ደቂ ተባዕትዮ ብተፈጥሮም ኣብቲ ምስታ ቀንዲ ናይ ህይወቶም ዝኾነት ጓል ዓቢ ቦታ ክህልዎም፣ ኣብ ህይወታ ዓቢ ተራ ክፃወቱ፣ ዓቢ ደገፍ ክገብሩላ ድሌቶም እዩ፣ ክከላኸሉላ ድሌቶም እዩ። ስለዚ ነዚ ነገር እዚ እንድሕር ዘይሂብክዮ ምናልባት ንሱ ብትኽክል ትግብኣኒ ጓል ኣይኮነት ምሳይ ዘላ ዝብል ሓሳብ ክህልዎ ይኽእል። ብኻልእ ኣዘራርባ ካልእ ዕድል ክኽፈት ከሎ ናብ ካልእ ክኸይድ ይኽእል። ነዚኣ እንድሕር ሂብክዮ ግን ኩሉ ግዜ ምስታ ትኽክለኛ ጓል ከም ዘሎ ስለ ዝኣምን ንዘለኣለም ምሳኺ ክቕፅል እዩ ጥራይ ዘይኮነ ሕጉስ ዝኾነ ሓዳር ክህልወኩም ይኽእል። Number 5, be always authentic. Authentic ማለት እንታይ ማለት እዩ? ንስኻ፣ ንስኺ፣ ንስኺ ምምሳል። ኣብዚ ሕጂ ደቂ ኣንስትዮ ብዙሕ ግዜ ብዝተፈላለየ ሜካፕ፣ ብዝተፈላለየ ነገራት ኣዝየን ፀቢቐን ክትርእየን ትኽእል ኢኻ። ብፍላይ ድማ እዛ ቪድዮ ኣብ ትግበረሉ ዘላ ኣብዚ ሕጂ ግዜ ጓል ኣብ ደገ ክትሪኣ ከላ ናብ ኖርማልን ዓቢ ፍልልይ ዘለዋ። ምኽንያቱ ብዝተፈላለየ መንገዲ ተወቓቒተን ካልእ እየን ዝመስላ። ሕጂ ኣብዚ ዘሎ እቲ ፀገም ኣብቲ ደገ ክርእየኪ ከሎ እቲ ወዲ ካልእ ጓል ይርኢ እንተሎ ኣብ ገዛ ግን ካልእ ጓል እንድሕር ኮይንኪ that's a big problem። ምኽንያቱ ምሳኺ ህይወት ምስ ጀመረ ክስልችዎ ክጅምር እዩ። ስለዚ ኣብዚኣ ተገዲስክን ተጠንቂቕክን ክትሕዝኣ ዘለክን ነጥቢ ደቂ ኣንስትዮ እዚኣ ኣብቲ ኖርማል ህይወትክን ኣብቲ ደገ ክርእየክን ከሎ ዓቢ ፍልልይ ክህልወኪ የብሉን። እዚ ጥንቃቐ የድልዮ እዩ። ምኽንያቱ እቲ ቀደም ከምኡ ይነበረን ደሓር ተቐይሩ ሓዳር ምስ ገበርና፣ yes, maybe this is one of the reasons. Okay, ካልእ ብዙሕ ምኽንያታት እንዲ ዘሎ ሓደ ካብቲ ምኽንያታት ከይከውን ክንጥንቀቐሉ ዘለና ግን ደገ ክንወፅእ ከለና ኮምፕሊትሊ ካልእ ጓል ኮይና ንወፅእ እንድሕር ኮይና፣ ኣብ ገዛና ካልእ ሰብ እንድሕር ኮይና ፅባሕ ንግሆ ምሳኻ ክነብር ምስ ጀመረ እንታይ ክኸውን? እዚኣ ክንጥንቀቕ ኣለና። ስለዚ ሜካፕ ፅቡቕ እዩ፣ ምፅብባቕ ኩሉ ግዜ ፅቡቕ እዩ፣ ግን ደረት ክሕሉ ክኽእል ኣለዎ። ካብ ኖርማል ነብስኺ ኮምፕሊት ካልእ ሰብ ክትኾኒ እንድሕር ኮይንኪ ምሉእ ህይወትኪ ከምኡ ኣብ ሽግር ክትኣትዊ ትኽእሊ ኢኺ። እዚኣ ሕጂ ብጣዕሚ ኣገዳስነት ዘለዋ ነጥቢ እያ። ምኽንያቱ ፅፍርኻ ካልእ፣ ገፅካ ካልእ፣ ፀጉርኻ ካልእ፣ ክዳንካ ካልእ፣ ኢቭን ኣካላትካ ካልእ እውን ዝደራረብ ኣካላት ተወሳሲኾ ነዚ ኩሉ ጌራ ትኸይድ እንድሕር ኮይና እታ ጓል ብኸምዚ ዝፈልጣ እንድሕር ኮይኑ ኣብ ሓቀኛ ኩነት ምስ ተፈጥረት ኩሉ ነገር ካልእ እንድሕር ኮይኑ ምናልባት እቲ ንሱ ዝለመዳ ጓል፣ እታ ንሱ ዘፍቀራ ጓል ካልእ ክትከውን ስለ ትኽእል ነታ ስእልኺ ኣፍቂሩ ዘሎ እምበር ንዓኺ ከየፍቅር ይኽእል እዩ። ኣብዚኣ ክንጥንቀቕ ኣለና። ንስእልኺ ፍቕሪ ከይሕዞ ምሳኺ ፍቕሪ ከም ዝሕዞ ክትገብርዮ ኣለኪ። ካልኣይ ድማ እንታይ ንብል ኣለና? ኣብ ግዳማዊ ኣካልኪ ጥራይ ኣይተተኩሪ ከዓ ንብል ኣለና። ምኽንያቱ ነቲ ፎርማኺ ጥራይ ኣብ ኢንስታግራም ዝተረኣየ ስእሊ ጥራይ እንድሕር ኮይኑ ኣፍቂሩ ዘሎ፣ ኪንኡ ኣብ ውሽጥኺ ዝኣተወ ኣተሓሳስባኽን ገለን ክትጸልውዮ እንተዘይክኢልኪ፣ እዚ ኸኣ ናተ ጸገም እዩ። ምሳኺ ምስ ተራኸበ ክስልችዎ እዩ። ምኽንያቱ ስእልኺ እምበር እቲ ናትኪ ኣተሓሳስባ ስለ ዘይፈትዎ። ስለዚ ኣብዚኣ ኩሉ ግዜ ኦተንቲሲቲ ዝበሃል ብኸምኡ እዩ ኣገዳሲ። ንስኺ ንስኺ ክትኮኒ ኣለኪ። ንስኻ እውን ንስኻ ኮይንካ ክትቀርብ ኣለካ። እዚኣ እታ ኣገዳሲት እያ። ዘይነብስኻ ምምሳል እቲ ዝኸበደ ስራሕ እዩ። ምኽንያቱ ምሉእ ህይወትካ ዘይነብስኻ ክትመስል ትሬኒንግ እናገበርካ ክትነብር ኢኻ። ኣክንዲ ነቲ ዘለኻዮ ከተተዓራሪ ክትነብር ዘይምስልኻ መመሊስካ ኣብ ዓዘቕቲ እናኣተኻ ኢኻ ትኸይድ። ስለዚ ኩሉ ግዜ ዝመስለኪ ንነብስኺ ምምሳል፣ ከም ነብስኺ ኮይንኪ ምንባር ዝበለጸ ኮይኑ ይስምዓኒ። ኣብ ሓዳር ድማ ኣገዳሲ እዩ። ምኽንያቱ ካብ መጀመሪኡ ሕማቕ ኣንፈት ከይሕዝ እቲ ኩነታት፣ ትጽቢታቱ ሕማቕ ከይከውን፣ ፐርፌክት ክኸውን ስለ ዘለዎ። So ቁጽሪ 5፣ give him a listening ear። ከምኡ ድማ እታ ኣዝያ ብልጽቲ ሰበይቲ ንሰብኣያ ኩሉ ግዜ ክሰምዓ ትደሊ ጥራይ ዘይኮነስ ክትሰምዖ እውን ትደሊ ክትከውን ከላ። እዚ ክበሃል ከሎ ደኺሙ ክመጽእ ከሎ፣ ተሸጊሩ ክመጽእ ከሎ፣ ዝኾነ ነገር ክዛረብ ክደሊ ከሎ፣ እዚ ክብል ከለኹ ደቂ ተባዕትዮ ብመሰረቱ ሽግራቶም ዘካፍሉ ኣይኮኑን። ስለምንታይ ዘይዛረበኒ፣ ሽግሩ ዘይነግረኒ እንድሕር ኢልኪ፣ መብዛሕትና ደቂ ኣንስትዮ ብቐሊሉ ሽግርና ንዛረብ ሰብ ኣይኮናን። ደቂ ኣንስትዮን ደቂ ተባዕትዮን ዓቢ ፍልልይ ኣለዎም ኣብዚ። ጓል ኣንስተይቲ ጸገማታ ብምዝራብ ክትፈትሖ ከላ፣ ወዲ ተባዕታይ ጸገሙ በይኑ ክፈትሖ እዩ ዝፍትን። ምስ ሰብ ክዛረብ ከሎ ድማ ነቲ ጸገም ምፍታሕ ምስ ሰኣኖ መፍትሒ ደልዩ እዩ ምስ ሰብ ዝዛረብ። ጓል ኣንስተይቲ ግን ክትፈትሖ ትኽኣል ኣይትኽኣል ክትዛረበሉ ደስ ይብላ። እዚ ድማ ነንበይነን እቲ ሕማቕ እቲ ጽቡቕ ኣይኮነን፣ ነንበይንና ምዃንና ክንፈልጥ ኣለና። ኣብ ኮሚኒኬሽን ብዙሕ ቪድዮ ገይረ ኣለኹ ብዛዕባ እዚ፣ ኬድኩም ክትርእይዎ ትኽእሉ። So there will be always, there will be days when all he wants to do is come home and to you and tell you about his horrible day. ኣሎ መዓልታት ገዛ መፂኡ ሽግራቱ ክዕለኪ ዝደሊ። ከምኡ ምስ ጀመረ ናትኪ ሽግር ክትውስኽዮ ዘይኮንኪ ዘለኪ፣ ክትሰምዕዮ ኣለኪ። ጽን ኢልኪ ስምዕዮ። ምናልባት መፍትሒ ዘድልዮ እንተኾነ ኸዓ መፍትሒ ክትህብዮ ትኽእሊ። Remember what we said about the tough guy act። መብዛሕትኦም ደቂ ተባዕትዮ ሽግሮም ባዕሎም ከምፀሩ፣ ሰብኣይ ኩን ኣታ ተባዕ ኩን እናተባሃሉ ስለ ዝዓበዩ ሽግሮም ክነግሩ ቅሩባት ኣይኮኑን። ግን እዚ ማለት ግን መዓት ሽግር እዩ ዘለዎም ኣብ ውሽጦም። ንሳቶም እውን ስለ ዘይዛረቡ ሽግር ዘይብሎም ወይ ገለ ሓያል ዓይነት ዝኾኑ ዘሎ ኣብ ውሽጦም መዓት ሃጓፍ እዩ ዘለዎም። ስለዚ ቀስ ብቐስ ናብ ምሳኺ ክዛረብ ከም ዝኽእል ክትገብርዮ ፈትኒ። ምኽንያቱ ኣብ ውሽጥኻ ጼርካዮ ትኸይድ ጸገም እውን ዓቢ ጸገም ክኸውን ስለ ዝኽእል ምስ ግዜ። Remember what we said about the tough guy, okay፣ ኢልና ኣለና። ስለዚ ኩሉ ግዜ እቲ ሓያል ሰብኣይ ምምሳል ኩሉ ግዜ ዘዕውት ነገር ኣይኮነን። ሓደ ሓደ ግዜ ሽግራቱ ክገልጽ፣ ትሕት ከም ዝብል ክመሃር ከም ዘለዎ ክትሕግዝዮ ኣለኪ። ናይ መወዳእታ stay faithful፣ እምንቲ ድማ ኩኒ። እምንቲ ምዃን ካብ መጠን ንላዕሊ፣ እምነት ዘይብሉ ሓዳር ወይ ፍቕሪ ትርጉም የብሉን። ኩሉ ግዜ እናተሓላለኻ ትነብሮ ህይወት ህይወት እውን ኣይኮነን እየ ዝብል ኣነ። እንድሕር ኣብ ምትሕልላው በፂሕካ ብምትሕልላው ከተድሕኖ ትኽእል ሓዳር የለን፣ ክፈርስ እዩ ዘለዎ። ምኽንያቱ ኣብ ምትሕልላው እንተተበፂሑ ክሰርሕ ኣይክእልን፣ እስር ቤት እዩ ዝኸውን። ስለዚ እምነት ተቐዳማይ ሰብ ጥንቅልዒ ደቂሱ ኣነ ከምኡ እየ ዝብል። ኣብ ዝኸደት ከይዳ በዓልቲ ቤትካ ብፍፁም ክትሻቐል እውን የብልካን። ምናልባት ከም ሰብ ንእሽተይ ግን 90% ወይ 99% ተረጋጊእካ እንታይ ከምኡ ክትገብር ከም ዘይትኽእል 100 ካብ 100 ክትተኣማመን ክትክእል ኣለካ። ክንድዚ ኣሚንካ ከለኻ እንተተጠሊምካ ይሕሸካ ካብ ምሉእ ህይወትካ ክትጠራጠር ትነብር እዩ እምንቶ ናተይ። It's not just about እዚ ክንብል ከለና ምስ ካልእ ኬድካ ርክብ ምግባር ወይ ምስ ካልእ ወዲ ወይ ምስ ካልእ ጓል ምኻድ ጥራይ ዘይኮነ፣ ነቲ ሰብ ዝኾነ ይኹን ከምኡ ከም ዘይስምዖ ምግባር እውን ኣገዳሲ እዩ። ሕማቕ ምስ ገበርካ ወይ ምስ ሰብ እኮ ኣይደቀስኩ፣ ምስኣ እኮ ኣይተራኸብኩን ምባል እኹል ኣይኮነን። ንሰብ ምስኡ ከምኡ ከም ትገብር ከም ትኽእል ከም ዘይሓስብ እውን ክትገብሮ ክትክእል ኣለካ። ምኽንያቱ ምስ ዘርከበት ጓል ሰላም ትበሃል ተኾይንካ፣ ምስ ዘርከበ ወዲ ሰላም ትበሃል ተኾይንካ ናይ ግድን ሕማቕ ክሓስብ ይኽእል እዩ እቲ ኣፍቃሪኺ። It's about being mentally kind to person you're seeing። ስለዚ ኩሉ ግዜ ከተስተውዕል ክትክእል ኣለኪ፣ ከተስተውዕል ክትክእል ኣለካ። እዚ ድማ ብዙሓት ደቂ ተባዕትዮ ክቐርቡኺ ይኽእሉ ይኾኑ ወይ ገለ መለ። እቲ ምሳኺ ዘሎ ወዲ ግን ብፍጹም ብኣታቶም ክጭነቕን ክሻቐል ከም ዘይብሉ ብኣፍኪ ዘይኮነ ብተግባር ክትነግርዮ ኣለኪ። ንዘሻቕሎ ንዑ ነገራት ክትገብሪን ከተፍቅድን ኣይግባእን። ብዘየገድስ እንታይ ዓይነት ምቅርራባት ኣለዎም ኣለዋ ኣወዳት ብፍላይ ኣብ መንጎ ሰብ ሓዳር ዘይከውን ዘረባን ዘይከውን ኣክሽንን ዘርእዩ ሰባት ኣለዉ። እዚኦም ሰባት እዚኣቶም ኣዝዮም ሓደገኛታት እዮም። ትሪኦ ኢኻ ሓደ ሓደ ግዜ ኣብዚ ዝኾነ ኮንሰርት ወይ ኣብ ውራይ ምስ ከድካ፣ እዚኣ ኣነ እታ ዘይፈትዋ ነገር እየ። እንታይ ዝብል ምስላ ኣሎ ኣነ ዝሰማዕኩ ቀደም፣ ዓራት ሰብኣይ ዝደፍር ፅባሕ ንግሆ ዓራቱ ይድፈር ይብሉ። እንታይ ማለት እዩ? ኣብ ሓዳር ንዘለዉ ዝፈታትን ፅባሕ ንግሆ ሓዳሩ ክፈታተን እዩ። ስለዚ ክልተ ሰብ ፍቑራት ወይ ሰብ ሓዳር ተለዉ ብዝተኻለና መጠን ካብ ኢድና ክንኣሊ ኣለና። ንስኺ ድማ ዝኾነ ዓይነት ከምኡ ንክሕስቦ ዝኽእል ንሰብኣይኪ ክትጥንቀቕሉ ኣለኪ ማለት እዩ። እዛ ሎሚ ዝረኣናያ ቪድዮ ብልፅቲ ኣፍቃሪት፣ ብልፅቲ ሰብኣይ ንክትገብር፣ ብልፅቲ ሰበይቲ ክገብሩኺ ዝኽእሉ እዮም። ብግምጣሉ ንወዲ ድማ ልክዕ ብሉፅ ኣፍቃርን ብሉፅ ሰብኣይን ክገብርዎ ዝኽእሉ እዮም። እንድሕር ፈቲኹማ ላይክ ሃብዋ፣ ናብ ኩሎም ከም ትሰግር ድማ ግበርዋ፣ ምኽንያቱ ክትሕግዝ ስለ ትኽእል። ብዝተረፈ ከም ወትሩ ናይ ሎሚ ቪድዮ ኣብዚ ክዛዝም እየ። ኣብ ካልእ ስራሕ ብቕልጡፍ ክሳብ ንራኸብ ናትኩም ፊድባክ ኣብ ታሕቲ ግደፉለይ። ኣነ ድማ ኣብ ሓፂር ግዜ ብካልእ ኣርእስቲ ክመፀኩም እየ። ክሳብ ሽዑ ሰሰናዩ። ቻው።